دحر الثلاث عامات نايتي اب تግራይ ዝተኸየደ ዕናዊ ኩናት ሞንጎ ኤርትራን ኢትዮጵያን ዝነበረ ምሕዝነት ናብ ሓድሕዳዊ ምጥርጣርን ወተሃደራዊ ምትፍናን ኣትዩ ኣብ ዘለወሉ ቀርና ኣፍሪቃ ዳግማይ ሓደጋ ዞባዊ ኩናት ኣጋጢምዎ ኣሎ ክብል ዓለም ለኻዊ ትካል መጽናዕቲ ቅልውላዋት ኣጠንቂቑ ኢንተርናሽናል ክራይሲስ ግሩፕ ብረቡዕ 18 ለካቲት ኣብ ዘርግሖ ጸብጻብ ነቲ ኣብ 2022 ዝተገብረ ስምዕ ሰላም ፕሪቶሪያ ብምጥቃስ እቲ ውዕል ንኩናት ትግራይ ዘብቅዐ እኳ እንተኾነ ብኩሉ ወገን ግን ሓደገኛ ምንቅስቃሳት ይረአ ከም ዘሎ ክገልጽ እንከሎ ኣብ ትግራይ ሰፊኑ ዘሎ ወጥሪ ከምኡ ድማ ካብ ትግራይ ሓሊፉ ሞንጎ ኢትዮጵያን ኤርትራን ተፈጢሩ ዘሎ ሓያል ስግኣት ኩናት የተሓሳስቦ ከም ዘለዩ እዚ ትካል ኣብ ጸብጻቡ ኣስፊሩ ዝርከብ ብመሰረት እዚ ዓለም ለኻዊ ትካል ዘርጊሕዎ ዘሎ ጸብጻብ ድማ ጠንቂ ናይ ዝሕጂ ዝምዕብል ዘሎ ኩነታት ቀዳማይ ሚኒስትር ኢትዮጵያ አብይ አሕመድ ልኡላዊ ዋነት ኣፍ ደገ ባሕሪ ንምርካብ ዝገብሮ ዘሎ ቆልዕ ወፍሪ ምዃኑ ድማ ኣስሚሩ ኣሎ ከም ዝፍለጥ አብይ አሕመድ እታ በመሬት ዝተኸበበት ሃገሩ እስርቲ ጂኦግራፊ ኮይና ክትነብር ኣይኮነተን ድሕሪ ምባል ብሰላም ወይ ብሓይሊ ዋነት ኣፍ ደገ ባሕሪ ዘይተርፍ ጉዳይ ምዃኑ ብተደጋጋሚ ክፍክር ጸኒሑ እዩ እዚ ኸኣ ምስ ኤርትራ ኣብ ዲፕሎማስያዊ ወጥረ ዘእተዎ ኮይኑ ብወገን ኤርትራ እውን ተደጋጋሚ ገብረ መልሲ ተዋሂቡሉ እዩ ብጀካ ቀዳማይ ሚኒስትር ኢትዮጵያ አብይ አሕመድ ካልኦት ላዕለዎት ሰበስልጣን ኢትዮጵያ እውን ብዝተፈላለየ ኣቀራርባ ግን ከኣ ንጉዳይ ባሕሪ ሓደ ዕላማ ዘለዎ መግለጺ ክህቡ ዝጸንሑ ኮይኖም ብወገን ኤርትራ ኸኣ እቲ ናይ ኢትዮጵያ ሰበስልጣን መግለጺታት ንኩናት ዝቐርብ ዘሎ ምትኾታኺ ብምባል ገብረ መልሲ ተዋሂቡሉ እዩ ነዚ ኣመልኪቲ ኸኣ ሕጂ ክራይሲስ ግሩፕ ነቲ ኣብ ሞንጎ ኤርትራን ኢትዮጵያን ከምኡ ድማ ኣብ ሞንጎ ትግራይን መንግስቲ ፈደራልን ተፈጢሩ ዘሎ ኩነታት ኣመልኪቱ ዘርጊሕዎ ኣብ ዘሎ ሓድሽ ጸብጻቡ ኤርትራን ኢትዮጵያን ኣብ ድርኩኺት ሓድሽ ኩናት ኣለዋ ክብል መጠንቀቕታ ኣመሓላሊፉ ዝርከብ መሰረት ጸብጻብ ክራይሲስ ግሩፕ ከኣ ጂኦፖለቲካዊ መልክዕ ናይ ዞባ ቀርና ኣፍሪቃ ካብ ዝሓለፈ ኩናት ጀሚሩ ኣመናት ተቐይሮ ከም ዘሎ ክገልጽ እንከሎ እቲ ቅድሚ ሕጂ ኣብ ሞንጎ ኢትዮጵያን ኤርትራን ዝነበረ ጥምረት ፈሪሱ ኣብዚ እዋን ኤርትራን መንግስቲ ፈደራል ይቃወም እዮም ዝበለቶም ጉጅለታት ይደግፉ ከም ዘለዉ ብወገን ኢትዮጵያ ክሲ ይቐርብ ከም ዘሎን ዝድማ ነቲ ወጥሪ ኣጋዲድዎ ምህላውን እዚ ትካል ጸብጺቡ ይርከብ እዚ ከምዚ ኢሉ እንከሎ ድማ ኢትዮጵያ ብተደጋጋሚ ንኣፍ ደገ ባሕሪ ብዝምልከት መግለፂ ትህበሎ ኣብ ዘላ እዋን ሚኒስተር ዜና ኤርትራ የማነ ገብረ መስቀል ሕጂ እውን ገብረ መልሲ ሂቡሎ ሚኒስተር ዜና ኤርትራ የማነ ገብረ መስቀል ኢትዮጵያ ኣፍ ደገ ባሕሪ ንምርካብ እትገብሮ ዘላ ጎስጓስ ክነቅፍ እንከሎ መራሕቲ ኢትዮጵያ ነቲ ኣብ ልዕሊ ኤርትራ ዝኽተልዎ ዘለዉ ተጻባይ ኣቃወማይ ዝበሎ ጎስጓሳት ምድላይ ኣፍ ደገ ባሕሪ እዩ ነቐፌታ ኣቕሪቡ ዝርከብ ናብ ቀይሕ ባሕሪ ንምብጻሕ ዝገብርዎ ዘለዉ ጻዕሪ ድማ መደናገርን ድኹም ስነሞጎትን ከም መምኽነይታ ይጥቀሙ ኣለዉ ኢሉ ኣብ ልዕሊ ኤርትራ ክካየድ ዝኽእል ኩናት ንምምኽናይ ዝደኸመ መወከሲታት ብዙሕ ህዝቢ ከምኡ ነቲ ሃገር ኣፍ ደገ ባሕሪ ብምስኣና ንወጻኢታት ክፍሊት ወደብን ቆጠባዊ ክሳራን ተቓሊዓየ ዝብሉ ጥርዓናት ትጥቀም ኣላ ክብል እዩ ንናይ ኢትዮጵያ ሞጎተ ድኹም ሞጎተ ክብል ገሊጽዎ ዘሎ ከም ዝከር ቀዳማይ ሚኒስትር ኢትዮጵያ አብይ አሕመድ ብጀካቲ ማዕከናት መንግስቲ ሃገሩ ገይሩ ዝህቦ ንባሕሪ ዝምልከት መግለጺታት ኣብ ተቐረበ እዋን ዝተዛዘመ ዋዕላ ሕብረት ኣፍሪቃ ሃገሩ ኢትዮጵያ ኣፍ ደገ ባሕሪ ንምርካብ ጻዕሪ ትገብር ከም ዘላ ክገልጽ እንከሎ ንስናብ ኣዲስ ኣበባ ዝበጽሐ ፕሬዚዳንት ቱርኪ ረጀብ ጠይብ ኤርዶጋን ኣብ ዝገበሮ ርክብ ድማ ኣብ ዘውፅኦ ሓበራዊ መግለጺ ኢትዮጵያ እስርቲ ናይ ጂኦግራፊ ኮይና ክትቀጽል ከም ዘይትደልን ውሕስ መስመር ኣፍ ደገ ባሕሪ ንምርካብ ድማ ትጽዕር ከም ዘላ ከም ዝተዘራረበን ገሊጹ ነይሩ እዩ መራሕቲ ትግራይ ወራር ኢሎም ንዝገልጽዎ ምንቅስቓስ ሰራዊት ፈደራል ክንምክቲና ክብሉ ገሊጾም ኣብ ወንበር ሰልፊ ሕወሓት ዶክተር ደብረጽዮን ገብረ ሚካኤል ኣብ ልዕሊ ትግራይ መጥቃዕቲ እንተተፈጺሙ ሓይልታቶም ነብሶም ክከላኸሉ ምዃኖም ተዛሪቡሎ መንግስቲ ፈደራል ድማ ንትግራይ ክወርር ይዳሎ ከም ዘሎ የከሲሱ ኣብቲ ብረቡዕ ብክልላዊ ቴሌቭዥን ትግራይ ዝተመሓላለፈ ብምኽንያት ጽምብል መበል 51 ዓመት ምስረታ ሕወሓት ዝሃቦ መግለጺ መንግስቲ ፈደራል ንትግራይ ንምውራር ምድላዋትን ምውሃድ ሃፍትን ይገብር ኣሎ ክብል የከሲሱ ዘሎ እቲ ኣብ ወንበር ወሲኹ ታሪኽ ህዝቢ ትግራይን ሰማዕታትን እናዘከርና ነቲ ዝቃረብ ዘሎ ወራር ብዘተ ንምውጋድ ግቡእና ክንፍጽም ቃልና ኣቱ ይኹን እምበር ድሕንነትና ንህላወና ንምሕላው መስመር ሓሊፎም ንዘጥቁዑና ክንቃለስ ኢና ኢሉ ፕሬዚደንት ጊዜያዊ ምሕዳር ክልል ትግራይ ታደሰ ወረደ ብወገኑ ተመሳሳሊ መልእኽቲ ዘመሓላለፈ ኮይኑ እቲ ቅድሚ ሕጂ ኩናት ትግራይ ንኸብቅዕ ብሕዳር 2022 ኣብ ፕሪቶሪያ ዝተፈረመ ስምዕ ሰላም ዘይምትግባሩ ስግኣት ሓድሽ ኩናት ከም ዘስዓበ ሓቢሩ ጸብጻባት ከም ዘመልክትዎን
ናብ ክልል ትግራይ ኣንፈት ኣብ ዘሎ ከባቢታት ሰራዊት ፌደራል ምትእኻብ ይገብር ኣብ ዘለወሉ ግዜ መንጎ መራሕቲ ዝረአ ዘሎ ምውሳኽ ናይ ቃላት ኩናት ኣብ መንጎ ክልቲኦም ወገናት ሓድሽ ኩናት ከይለዓልዩ ስግኣት ይሕዲሩ ምህላው ዝገልጹ መንግስቲ ፌደራል ኢትዮጵያ ሰራዊቱ አንቀሳቒሱ ኣንቀሳቐሰን ብዝምልከት ክሳብ ሕጂ ዝሃቦ ዕላዊ መግለጺ የለን። ፕሬዚደንት ደቡብ ኮርያ ነበር ዩን ሱክ ዩኦል ዘመነ ስልጣኑ ክዛዘም ተቃሪቡ ኣብ ዝነበረሉ እዋን ኣብታ ሃገር ወተሃደራዊ ሰዓታት እቶ ብምእዋጁ ወይ ሕጊ ማርሻል ብምእዛዙ ብላዕለዋይ ቤት ፍርዲ እቲ ሃገር ስልጣኑ ብግቦ ኣይተጠቀመን ዝብል ክስ ቀሪብሉ ክሳብ ናይ ሞት ፍርዲ የንጸላልዎ ከም ዘሎ ክግለጽ ድሕሪ ምጽናሕ ንሕልፈት ንኽእሰር ተፈሪዱ። ዩን ሱክ ዩኦል ዝተዋህቦ ስልጣን ንዘይግቡእ መዓላ ተጠቂሙሉ ብዝብል ክስ እዩ ገበነኛ ኮይኑ ስለ ዝተረኽበ ንሕልፈት ተፈሪዱ ዘሎ። ኣኽበርቲ ሕጊ እቲ ሃገር እቲ ፕሬዚደንት ነበር ዝኣወጀው ወተሃደራዊ ኣዋጅ ህጹጽ ሓደጋ ወይ ሕጊ ማርሻል ንሓድነት እቲ ሃገር ስለ ዝተፈታተነ ብሞት ክቕጽ ዓዮም ጠሊቦም ነይሮም። ይኹን እምበር ላዕለዋይ ቤት ፍርዲ እቲ ሃገር ነቲ ጉዳይ ድሕሪ ምርኣዩ ነቲ ናይ ሞት መቕጻዕቲ ንጎኒ ገዲፉ ንሕልፈት ክፍረድ ይወሲኑ ዘሎ። እቲ ጉዳይ ንኮርያውያን ዝኸፋፈለ ኮይኑ ካብ 20 ክሳብ 30 ሚእታዊት ዜጋታት እቲ ሃገር እቲ ፕሬዚደንት ነበር ገበነኛ ከም ዘይኮነ ከም ዝኣምኑ እዩ ዝግለጽ። እዚኦም ከዓ መብዛሕትኡ ደገፍቲ እዮም። ይኹን እምበር እቲ ዝበዝሐ ክፋል ናይቲ ሃገር እቲ ፕሬዚደንት ዝተዋህቦ ስልጣን ኣብ ዘይግቡእ መዓላ ተጠቂሙሉ ብምባል ከምኡውን ነቲ ሃገር ኣብ ትሕቲ ወተሃደራዊ ዲክታተራዊ መሪሕነት ኣብ ዝነበረትሉ ግዜ ዘዘኻኽር ወተሃደራዊ ኣዋጅ ህጹጽ ሓደጋ ኣውጅ ብምባል ዝቃወምዎ ኮይኖም ገበነኛ ብምባል ድማ ዝኸበደ መቕጻዕቲ ክወሃቦ ኣለዎ ክብሉ ክጠልቡ ዝጸንሑ። በዚ ከዓ ቤት ፍርዲ እቲ ሃገር ነዚ ፕሬዚደንት ነበር ንሕልፈት ክእሰር ወሲኑሉ ዘሎ። እዚ ሎሚ ቤት ፍርዲ እቲ ሃገር ሂብዎ ዘሎ ውሳነ ኣብ ፖለቲካ ደቡብ ኮርያ ዓቢ ፍጻመ ኮይኑ ከም ዘሎ ይግለጽ ኣሎ። ውድብ ሕብራት ሃገራት ኣብ ኩናት ሓድሕድ ሱዳን ኣንጻር ሰራዊት እቲ ሃገር ዝዋጋእ ዘሎ ሓይልታት ቁልጡፍ ደገፍ ኣብ ኣልፋሽር ዝፈጸሞ ገበናት ዳርጋ መጽናት ዓልየት እዩ ክብል ከም ዝደምደመ ተገሊጹ። ሓይልታት ቁልጡፍ ደገፍ ድሕሪ ናይ 18 ኣዋርሕ ከበባ ኣብ መወዳእታ ወርሒ ጥቅምቲ ዝሓለፈ ዓመት ኣብ ምዕራብ ዳርፎር እትርከብ ከተማ ኣልፋሽር እዮም ተቆጻጺሮም። እቲ ሽዑ ዘጋጠመ ህሞት ድማ ኣብ ኩናት ሱዳን ማለት እቲ ን3 ዓመታት ዝቐጸለ ኩናት ሓድሕድ እቲ ዝኸፍአ ኣረሜናዊ ህሞት ምንባሩ ኣህጉራውያን ትካላት ገሊጾም እዮም። ውድብ ሕብራት ሃገራት ድማ ኣብ እዋን ግጭት ኣብ ዳርፎር ሓይልታት ቁልጡፍ ደገፍ መጽናት ዓልየት ከም ዝፈጸመ ክድምድም እዚ ንመጀመርታ ግዜ እዩ። ወላኳ ሓይልታት ቁልጡፍ ደገፍ ብዛዕባ ጸብጻብ ውድብ ሕብራት ሃገራት ርእይቶ እንተዘይሃበ ኣቐዲሙ ንዝቐረበሉ ክስታት ቅድሚ ሕጂ ነጺግዎ ነይሩ እዩ። ውድብ ሕብራት ሃገራት ኣውፂዎ ኣብ ዘሎ ጸብጻብ ዝኣከብናዮ መርትዖታት ከም ዘመልክቶ ስርዓታዊ ቅትለት ዓመፅ ስቅያትን ውዱድ ምስዋርን መጥፋእን ከምኡ ድማ ስርዓታዊ ዝኾነ ምብስባስን ንነዊሕ እዋን ከበባ ጥምየትን ምክልኻል ሰብኣዊ ሓገዝን ሓዊሱ ገበናት ከም ዝተፈጸመ ደምዲምና ኣለና። እዚ ድማ ምስ ምጽናት ዓሌት ዘመሳሰሊ ክብል እዩ ገሊጹ ዝርከብ። መሰረት ጸብጻብ ብተወሰኺ ሓይልታት ቁልጡፍ ደገፍ ንኣልፋሽር ኣብ ዝተቆጻጸረሉ እዋን ኣብታ ከተማ ንዝርከቡ ዓረብ ዘይኮኑ ማሕበረሰባት ዛጋዋን ፉርን ሙሉእ ይኹን ብኸፊል ንምጥፋእ ሓሲቡ ከም ሰርሐን እቲ ተግባራት ከዓ ምጽናት ዓሌት ምዃኑን ውድብ ሕብራት ሃገራት ሓቢሩሎ። نحجز تدالو الزيناتات ازينيرو بكالك ساب نرغب سلام نعخم.